ናሁ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ዝኸበርኩም ህዝበ እግዚኣብሔር፣ ሰላም ኣምላኽ ምስ ኩላኹም ይኹን። ሎሚ እውን ንእሽተይ ነገር ንምባል ኢና መጺና ዘለና። ፍቓድ እግዚኣብሔር ኮይኑ ብሰላም ኣጀሚሩ ብሰላም ክፈጽመና ንልምኖ። ኦኬ፣ ሎሚ ብዛዕባ ሓውና ዲያቆን ጆን ዝገበሮ ሓድሽ ኢንተርቪው ብዛዕባኡ ክንዛረብ ኢና። ምስአን ኣተኣሳሲርና ክንሪአን ዝደለና፣ ኣብ ዝሓለፈ ግዜ እውን ርኢናየን ነበርና፣ ክልተ ቪድዮ ከስምዓኩም እሞ ዳይረክትሊ ምስኣቶም እንታይ ሽሙ ናብታ ናይ ጆን ክንኣቱ ኢና። ንቕድሚኡ ግን እዚአን እውን ኣተኣሳሲርና ክንሪአን ስለ ዝደለና እዚአን ክንሰምዕ ክጋብዘኩም እየ። እግዚኣብሔር ብፍቕርን ሰላምን ይሃብኩም። ምኽንያቱ ንሕና ነዚ ሕብረት ዝበሃል፣ እዚ ሕብረት ኣብ ቤተክርስትያን ዝበሃል ዘሎ፣ ንሕና በንሰብ ዘይምቅሮ ወይ ሰብ ካብ ደስ ዝበሎ ክኸውን ይኽእል። ግን እዚ ቤተክርስትያን ንሕና እታ ጥንታዊትን ካብ ኣቦታትናን ካብ ዝነበረትናን ትውፊትና ንቐበል ኣለና እምበር፣ ካብኡ ክንዲ ጣብ ዝቐየርናያ፣ ካብ ጣብ ዝወፀና የለን። ብዝተፈላለየ መገዲ ከዓ ክህሉ ይኽእሉ እዮም። ግን ንሱ ዘይኮነ ሓቂ፣ ካብታ ሕጊ ናይ ኣቦታትና፣ ካብታ ትውፊትና፣ ካብታ ኣምልኾትና ኣይወፃእናን፣ ብኣና ንኸድ ዘለና። ነፍሲ ወከፍ ካብ ዓለሙ የማን ፀገም ክህሉ እዮም። ካብኡ ዝወፀና ስለ ዘየለ ኩሉ ሻዕ ሓደራ ሓደ የብለይን። ስለዚ ብዙሕ ክሰምዑ ትኽእሉ እዮም ዘለኹም። ክሰምዑ ትሻዕ ዘለኻ እንታይ ሓዋርያ ዕላማኹም ስሒትኩም ዝበሃል ግን፣ ኣርባዕተ ሓሙሽተ በይ ክበጽሑ እዮም እናተባህለ ከሎ፣ 2005 ሽዑ ፈሪሕና ወይ ቆሪርና ወይ ውሒድና ኢልና ዕላማ ዘይቀየርናስ፣ ሕጂ ግዳይ ኣጆኹም ዝብሉ ድዮም? በዚሕና በቲ ሓደ ተጎደለ በቲ ሓደ ዝምልእ ከሎና፣ ዕላማና ንስሕቶ ወይ ድማ ካብቲ ዝነበርናዮ መገዲ ንወጾ ዋላ ሓደ ነገር የለን። ኣብኣ ጸኒሕና፣ ኣብኣ ኣለና፣ ኣብኣ ድማ ክንቅጽል ዘለና። ግን ኩሉ ግዜ ሰይጣን ግን ኣየዕርፍን እዩ። ኣብ ክንዲ ዕላምኦም ስሒቶም ወይ ድማ ካብቲ ዝነበርዎ መገዲ ኣላጊሶም እዮም ኢልካ ምዝራብሲ፣ እዚ ሰላም ከሐጉሶም እዩ ነይርዎ። ግን እቲ ዝዛረብ ዘሎ ወይ እቶም ነዚ ሰላም ከም ዕንቅፋት ዝኾኑ ዘለዉ ድማ ከምቲ ክበሃል ዝጸንሐ ዘይነበሩ እዮም። ዘይነበሩ እዮም። እታ ዕላማና ንጽርቲ እያ፣ ዘላገስናዮ የለ። ሕራይ፣ ደስ ዝብል እዩ፣ ሰሚዕናዮ ኣለና። እዚ ክልቲኤን ሰሚዕናየን ኣለና። እዘን ክልቲኤን ሰሚዕናየን ዘለና ጉዳይ ሓሊፋቶ እያ። መቕሬታ። ኦኬ፣ ነዚኣ ሼር ክብለልኩም ስለ ደለኹ ብድሕሪኣ እየ ደዳልዋ ደለኹ እሞ። ኦኬ። ሕጂ እንታይ ኢና ንብል ዘለና? መቸም ብብፁዕ ኣቡነ ሲኖዳ ክዝረበና ዝጸንሐ፣ ኣብታ እምነትና ኣለና፣ ካብኣ ስድሪ ኣይወጻእናን ትብል እያ። በቶም ካልኦት ኣቦታት ኣብ ጉባኤ ሊቃውንቲ ዝነበሩ ኣቦታት ብናይ ኣቡነ መቃርዮስ ዘለዉ ወገን ማለት እዩ። እዚኦም ከኣኒ እንታይ እዮም ዝብሉ? እሶም ግን ካብ ዕላማና እዮም ዝብሉ። እንታይ እዩ እቲ ዕላማ እባ? ካብ ዕላማናስ ኣይወጻእናን፣ ዕላማና ኣይሰሓትናን፣ ናይ ዕላማና ኣይገደፍናን። ትማሊ ዝሓዝናዮ ዕላማ ትማሊ እውን ነርና፣ ሎሚ እውን ኣለና፣ ጽባሕ እውን ኣብኡ ክንህሉ ኢና። ካብ ዕላማና ፍጹም ነገር ንድሕሪት ኣይንብልን ኢና። ሕጂ ኮነንሲ ቀደም ሓሙሽተ ኣርባዕተ ከለና ከማን ንድሕሪት ኣይተመለስናን፣ ተስፋ ኣይቆረጽናን ይብሉ። ሕጂ እንታይ እቲ ዕላማ? ካልእ ዕላማ ኣይነበረናን። ንሕና እምነትና ኢና ንሕሉ ነርና። ነታ ናይ ኣቡነ እንጦንዮስ ጉዳይ ኢና ንቃወም ነርና። እሳ ኸኣ እያ እንታይ ሽሙና፣ ስለዘይኮይኑ ካልእ ዕላማ የብልናን እኳ ኣይበሉናን። ዕላማ ከም ደለዉ እኳ ነግሩና ኣለዉ። ንጹር ዕላማ ኣለና። ዕላማና ኸዓ ኣይገደፍናዮን ይብሉ። እቲ ዕላማ ሕጂ ጆን ክነግረና እዩ። እቲ ዕላማ እንታይ እዩ? ጆን ክነግረና እዩ። ናብኡ ክብለኩም እየ። ዘይወሰነቶ ዘሕለፈቶ ውሳኔ ድማ ናብ ኤፌሶን ደሪስዋ እዩ። ስለዚ ቤተ ክርስቲያን ዓብዪ ጆርኒ የሕሊፋ፣ ሕማቕ ኣጋጣሚ ወይ ድማ ሕማቕ ታሪኽ ናይ ክርስትና ኮይኑ ግን ነታ ብሓንቲ ዝሓለፈቶ ዓባይ ቤተ ክርስቲያን፣ ሓንቲ ቤተ ክርስቲያን ኣብ ጉባኤ ከልቄዶን ምስ በጽሐት ግን እታ ዓባይ ቤተ ክርስቲያን ወይ ድማ እታ ሓንቲ ዝነበረት ቤተ ክርስቲያን፣ ዩኒቨርሳል ቸርች ኢልና ንጽውዓ፣ ኢየሱስ ክርስቶስ ንደቂ መዛሙርቱ ገዲፍሎም ዝኸደ ሓንቲ ቤተ ክርስቲያን እያ ነይራ። ንሳ ድማ እታ እምነት ክርስትና እያ። ኣቦታትና ግን ኣብዚ መዓልቲ እዚ ክሰማምዑ ኣይከኣሉን፣ ክረዳድኡ ስለ ዘይከኣሉ ነታ ሓንቲ ዝነበረት ቤተ ክርስቲያን ኣብ ክልተ ዝተመቐለትሉ ሕማቕ ኣጋጣሚ ናይ ክርስትና እዩ ነይሩ። በዚ ምኽንያት ከልሴዶን ናን ከልሴዶን ተባሂለን እየን ተፈላለየን። ጉባኤ ከልቄዶን ዝቕበሉን ንጉባኤ ከልቄዶን ወይ ድማ ሓራ ነዚኣ እሞ ክነብራ ናብቲ ዝቕፅል ክንኣቱ ኢና። እግዚኣብሔር ሃቦ ዲያቆን ጆን ክነኣድ ኣሎ። ስለምንታይ? ነቲ ዕላምኡ ግልጽ ኣቢሉ እዩ ዝነግር። ኣረ ስለዚ ንጽቡቕ ጽቡቕ ክትብሎ፣ ንቕኑዕ ቅኑዕ ክትብሎ፣ ንጌጋ ጌጋ ክትብሎ መቸም ክርስትያናዊ ግዴታ እዩ። ነቲ ዝኣምነሉ ግልጽ ኣቢሉ ስለ ዝነግረና ግን ዝፈትዎ ክስዕቦ እዩ፣ ዘይፈትዎ ከይስዕቦን እዩ። ስለዚ ጽቡቕ ነገር እዩ ማለት እዩ። ጉባኤ ኬልሴዶን ናን ኬልሴዶን ተባሂለን እየን ዝፍለያ ኢሉ። ማለት ናይ ኬልቄዶናውያን ምስ ኬልቄዶን ዝሰማምዑን ምስ ኬልቄዶን ዘይሰማምዑን ተባሂሎም እዮም ኣብ ክልተ ትኽፈል። እተን ኬልቄዶን፣ ጉባኤ ኬልቄዶን ዝተቐበላ እዘን ካብታ ናይ ኦርቶዶክሳዊት ቤተክርስትያን ኣብ መንጎ ዝተመቐላ ክልተ እንድዮም ኮይነን፣ ኬልሴዶን ናን ኬልሴዶን ተባሂለን እንድየን ተፈልየን። እተን ኬልሴዶን ዝበሃላ ዘለዋ በዓል ካቶሊክ ማለት እዩ። እዚኣተን እንታይ እየን ዝብላ? ክልተ ባህሪ፣ ጎይታ ክልተ ባህሪ። ኬልሴዶናውያን ጎይታ ክልተ ባህሪ ዝብልዎ ኣለፍቲ ታሪኾም፣ ዋላ ድሓር ክንሪኦ ክንፍትን ኢና። ብዘይ ምትሕውዋስ፣ ብዘይ ምምቕቓል፣ ብዘይ ምንጽጻል ሓደ ኣምላኽ ግን ክልተ ባህሪ ይብሉ። ሕጂ ዳብል ዘረባ እዮም ዝዛረቡ። ብደይ ምንጽጻር ኢሎም፣ ግን ከኣኒ ክልተ ባህሪ ከኣ ኢሎም ከኣ መልሾም ባዕሎም ከኣ ኣብ ክልተ ከኣ ይመቕሉ ማለት እዩ። ብዘይ ምምቓል ይብሉ፣ መልሾም ከኣ ኣብ ክልተ ባህሪ ኢሎም ከኣ ኣብ ክልተ ይመቕሉ። እታ ናህና ቅድስቲ ቤተክርስትያን፣ እዛ ሕጂ ንሕና ንስዕባ ዘለና ኦርቶዶክሳዊት ቤተክርስትያን ከኣ ሓደ ባህሪ፣ ብዘይ ምምቓል፣ ብዘይ ምትሕውዋስ፣ ብዘይ ምንጽጻል፣ ሓደ ጎይታ፣ ሓደ እምነት፣ ሓደ ውሉድ፣ ሓንቲ ባህሪ፣ ሓደ ባህሪ እምበር ክልተ ባህሪ ኣይኮነትን እያ። እዚኦም እዮም ሕጂ። ስለዚ እተን ክልተ ባህሪ እዚአን እየን። ናን ኬልቄዶን ተባሂልና ዘለና እቶም ሓደ ባህሪ ጎይታ ንብል ዘለና፣ እተን ኬልቄዶናውያን ተባሂለን ዘለዋ ከኣ እተን ክልተ ባህሪ ኢለን ዝስዕባ እየን። እስከ ንቐጽል፣ እንታይ ይኽብለና? ንውሳኔ ናይ ኬልቄዶን ዘይቅበሉ ተባሂሉ ኣብ ክልተ ተፈልያ። እቶም ሓደ ሕጂ ሮማን ካቶሊክ ቤተ ክርስቲያን ንብሎም ዘለና ኢና። እታ ካልኣይቲ ድማ ኦርቶዶክስ ቤተ ክርስቲያን ኣብ ክልተ ተኸፊላ ትጓዓዝ ኣላ። ነዚ ይመስል ድሕረ ባይትኡ ሕጽር ብዝበለ። ሕራይ፣ ጽቡቕ። ነዚ መደብ እዚ ዘዳለናዮ በቲ ቅድሚ ሕጂ ዝመሃርካሉ ጉባኤ ኬልቄዶን ናይ ፖለቲካ ድፍኢት ነይርዎ እዩ። ናይ እምነት ፍልልይ ኣይነበሮምን ዝዓይነቱ መልእኽቲ ስለ ዘሕለፍካ፣ በዚ ምኽንያት እዚ እዮም ከም መኽሰሲ ስለ ዘምጽዋ ኢና እዚ መደብ እዚ ኣዳሊናዮ ዘለና። ጉባኤ ኬልቄዶን እንታይ ነይሩ? እንታይ እንታይ ውሳኔታት እዩ ሓሊፉ? ብኸመይ እዩ ተኣኪቡ፣ ተዳልዩ? ስፍሕ ዝበለ መረዳእታ ሃበና። እቲ ጉባኤ ቀሊል ጉባኤ ኣይነበረን፣ ዓቢ ጉባኤ እዩ። ኣቐዲመ ከም ዝተንከፍክዎ፣ ንምልእቲ ክርስትና እምነት ድማ ኣብ ክልተ ዝኸፈለ እዩ። ኣነ ይዝክሮ እየ እዛ ትምህርቲ እዚኣ ኣብ 2016 ኣብ ናተይ ፐርሰናል ዩቲዩብ ተጻዒና ዘላ እያ። 2016 ዘሕለፍክዋ፣ ሎሚ ስጋብ ሕጂ ሓድነት ቤተ ክርስቲያን ዝፍትን ገይሩ ስለ ዝተወሰደ፣ ብፍላይ ድማ ንሃገረ ስብከትና ንምጥቃዕ፣ ነታ ነገልግላ ቤተ ክርስቲያን ንምጥቃዕ፣ እቲ ዕርቂ እውን ንኸይፍፀም መፈላለዪ ገይሮም ዝጥቀምሉ ካብ ኮኑ ካብ 2016 ስጋብ ሕጂ እቲ ዝበሃል ክሰምዖ ፀኒሐ ኣነ። በዚ ምኽንያት ኣነ ነውሪ ከም ዝተዛረብኩ፣ ዘይበሃል ከም ዝበሃልኩ፣ ዘይዝረብ ከም ዝተዛረብኩ ጌርካ ናብቲ ሕብረተሰብና ምብፃሕ ነዊሕ ዓመታት ከይዱ እዩ። ስለዚ እዚ ግን እቲ ስቕ ምባል ካብ ጥቕሙ ጉድኣቱ እንዳበዝሐ ስለ ዝኸደ ኣነ ግን ብኸምዚ ኮንኩን ርእየዮ። ስጋብ እቲ ሕብረተሰብና እንዳለመዶ ዝመፅእ ነቲ ሪያሊቲ ኣብ ክርስትና ዝተፈፀመ ሓቂሲ እንዳተረድኦ እንዳበረሃሉ ክመፅእ እዩ ዝብል ርእይቶ እዩ ነይርኒ። እንተኾነ ግን ፅቡቕ። ሕጂ እንታይ ይብለና ኣሎ ዲያቆን ጆን? ክልተ ነገር ገሊፁ ኣሎ። መጀመርያ ኣብዚ ሕብረት እዚ ኣብዚ ሃገረ ስብከት እዚ ከም ደሎ ግልፂ ገይሩ ኣሎ። ነዚ ሕብረተሰብና ነዚ ሃገረ ስብከትና መውቅዒ ይጥቀሙሉ እቲ ናተይ ትምህርቲ እዩ ኢሉ ደሎ። ኣብዚ ሃገረ ስብከት እዚ ምእኹል ምዃኑ ወግዓዊ ማለት ሓደ ሓደ ሰባት ደየድሊ ቃላት ደየለ ቃላት እዩ ወፂኡ እዩ ካለመለ ዝብሉ ስለ ደሎ ከም ደይወፀ ርጉፅ ባዕሉ ገብረልኩም ኣሎ። ካልኣይ ግን እቲ ዝዓበየ ነጥቢ ኣብዚ ክንብሎ ደሊና ደለና ግን እንታይ እዩ? ዲያቆን ጆን ክሊር ዝገበሮ ነገር ዘነፀሮ ነገር እንተ ደኣ ሃልይዎ ንሕና ኣነ እዚ ኢለ ክምህር እንከለኹ ጉባኤ ኬልቄዶን ናይ ፖለቲካ እምበር ናይ እምነት ፍልልይ ኣይነበሮን፣ ቅኑዕ ጉባኤ እዩ፣ ናይ ኮቶሊክ ቤተክርስትያን ሃዋርያዊት ቤተክርስትያን እያ ኢሉ ተዛሪቡሉ። እዚ ክብል ከለኹ ንሕና ነቲ ህዝቢ ቀስ ብቀስ እቲ ሓቂ ክፈልጦ ኢልና ኢና። ቀስ ብቀስ እቲ ሓቂ ክፈልጦ፣ እቲ ሪያሊቲ ኣብቲ እምነት ዘሎ ሓቂ ክፈልጦ ኢልና ኢና። ዕላማና ነቲ ህዝቢ ቀስ ኢልካ ሓቂ ክፈልጥ ምግባር እዩ። እምበኣረይ እዚ እቲ ዕላማና ክብልዎ ፀንሑ። ዕላማና ኣይገደፍናን፣ ዕላማና ኣይሓደግናን ድብልዎ። ዕላማና እንታይ እዩ ድብል ዘሎ ዲያቆን ጆን? ዕላማና ነዚ ህዝቢ እዚ ቀስ ኢልካ ሓቂ ከተፍልጦ ኣለካ እዩ። እምበር ኩላትና ክርድኣና ደሎ ኣብዚ ሕብረት እዚ ፀፍፂፍና ንኸይድ ዘለና ሰባት ብፍላይ ኣብ ጌጋ ከም ዘለና፣ ነቲ ምሳና ደሎ ህዝቢ ሓቂ ይፈልጥ ከም ዘየለ፣ ሓቂ ንነግሮ ከም ዘየለና፣ ሓቂ እውን ምሳና ከም ዘየላ፣ እቲ ሕብረተሰብ ቀስ ኢልካ ነቲ ሓቂ ኣፍሊጥካ ናብታ ኮቶሊካዊት ቤተክርስትያን ንምፅምባር እዩ፣ ምስኣተን ሕብረት ምግባር እዩ። እዚ ከምዚ ዲያቆን ጆን ድብሎ ደሎ እቲ ቀስ ኢልካ ክንምህሮ፣ ብግልፂ ቀስ ኢልና ክንምህሮ ድበሎ ፅቡቅ እዩ። ድሕሪ ተማሂሩ እቲ ናይ ኮቶሊክ እምነት ቁኑዕ እምነት ኢልካ ብወግዒ ኣዊጅካ ክትምህሮ፣ ነቲ ትምህርቲ ክትገልፆ እንድሕር ጀሚርካ፣ ክትማጎት ተጀሚርካ፣ ክፉት መንገዲ ተገይርካ ፅቡቅ እዩ። ሕብረት ኣይፅላን እዩ። ዋላ ምስ ኣስላም እውን እኳ እንድሕር ንጎይታና መድሃን የሱስ ክርስቶስ ከም ኣምላኽ ተቐቢሎም እሞ ክርስትና እንድሕር ደኣ ክመፁ ጀሚሮም፣ ናብዚ ሓዳሽ ኪዳን እዚኣ ክመፁ እንተ ጀሚሮም፣ ከምቲ ዮሃንስ ዝበሎ ጎይታና ክመውት እንከሎ ምእንቲ ሓጢኣትና ጥራይ ዘይኮነስ ምእንቲ ሓጢኣት ኩሉ ዓለም እዩ ኢልዎ። ምእንቲ ሓጢኣት ኩሉ ዓለም እዩ። ናይ ጎይታ መስዋእቲ ንኩላህና ናብ ድሕነት ንምምፃእ ስለ ዝኾነ ዓለም ምልእቲ ኣብ ሓደ እምነት ክትመፅእ ሰናይ ነገር እዩ። ንዓለም ሙሉእ እንዳዘትኻ ናብ ሓደ ከተምፅኦ ናብ እምነት ክትእክቦ ሰናይ ነገር እዩ። ነዚ ዋላ ሓደ ኣካል ዝቃወሞ ነገር የለን። ብግልፂ ፀሊእና ዘለና እንታይ እዩ መስለኩም? ብናህና ወገን ግን ተሸፊኑ ኣብ ናህና ኢና ዘለና፣ ካብ ናህና ይወፃና እንዳበልካ ውሽጢ ዕረ ምድፋእ እዩ። እቲ ተፀሊኡ ዘሎ እኳ እዚ እዩ። ከምቲ ናቶም እቲ ሓቂ እዚ እዩ። ናብኡ ከዓ ኢና ክንወስዶ ነቲ ህዝቢ፣ ንዕኡ ከነረድኦ፣ ንዕኡ ከነፍልጦ ከዓ ኢና ፃዕርና። ዕላማናስ እዚ እዩ። እዚ ፅቡቅ ደስ ትብል ዕላማ እዩ እዚ። እዎ ምስ ኮቶሊክ ሓደ፣ ምስ ኮቶሊክ ኣሕዋትና ሓደ ክንከውን መን ይበና? ግን ኣብ እምነት ኣብ ሓደ ክንመፅእ ኣለና። እምነት ኣብ ሓደ ክንመፅእ ኣለና። ብግልፂ፣ ብግልፂ ግብፃዊት ቤተክርስትያን እኮ ትዝትላ። ብግልፂ እያ ትዝቲ፣ ግን ተሓቢኣ ኣይኮነትን ትዝቲ። ብግልፂ እንድሕር ተዘቲና፣ ብግልፂ እንድሕር ኣብ ሓደ እምነት መፂና እግዚኣብሔር ይሃበና። ኣበይ እሞ እግዚኣብሔር ሎሚ ተትገብሮ እዚ ሕብረት እዚ? እዚ ተፈላሊኻ ምንባር ንፈትዎን ነፍቅሮን ንደልዮን ሰባት ኣይኮንና። እቲ ዝድለ ሕብረት ክፍንስረት ከሎ ግን ኣብ ፅኑዕ ባይታ ብቁኑዕ እምነትን ገንፂልካ፣ መፅሓፍትኻ ገንፂልካ፣ ተኻቲዕካ፣ ተማጒትካ፣ ሊቃውንቲ ጳጳሳትና ሲኖዶሳትና ኣኪብና፣ ምስዚኣቶም ስሙን ሲኖዶሳቶም ኣኪቦም ወግዓዊ ዝኾነ ከምቲ ጉባኤታት ዝሓለፈ ዝግበር እንተ ደኣ ተገይሩ እግዚኣብሔር ይሃብ፣ እግዚኣብሔር ይግበረልና ኢና ንመንዮ። ስለዚ ነዚ ኮነን ሕጂ ንቃወም ዘለና። ንሓሳብ ናይ ጆን ኣይኮንኩን ዝቃወሞ ዘለኹ። ነቲ ናብኡ እንዳወሰድና ከለና ዕላምኦም እዚ እንዳሃለዎ ከሎ ግን ገሊኦም ወፂኦም፣ ዋላ እቶም ምስኦም ዘለዉ ገሊኦም ወፂኦም ክሽፍንዎ ፍትኑ። ንሕና በታ ናይ ኤርትራ ክንከይድ ኢና ኢልናዮም። እሶም ከ ተቐቢሎምና። ንሕና 30 ገጽ ተነቢቡ እዩ። 30 ገጽ እዚ ቆጽለ መጽሊ ኢና ንብሎ ኢሉ ጆን ነጊርና። እግዚኣብሔር ሃቦ። እዚ ቆጽለ መጽሊ እዩ። ነዚ ኣይንፍርመሉን። ኣቡነ መቃርዮስ እውን ማሕተም ኣይገብረሉን እዮም ኢሎም። ኣይገበሩሉን ከ። ኦኬ? ሕጂ ዘይንገር ከምዚ ናይ ጆን ጌርካስ ግልጽ ኣቢልካ እቲ ዕላምኦም ነጊሮምሲ እቲ ህዝቢ ኸኣ ይፈልጥ። ጽባሕ ንግሆ ምስ ካቶሊክ ዘተ ንግበር ተደኣ ኮይና ንሕወስ ተደኣ ኮይና ይፈልጥ እቲ ህዝቢ። ኣሚኑ ኸኣ ይቕበሎ ወይ ከኣ ይነጽጎ። ብግልጺ እንድሕር ዘተ ተገይሩሉ ኸኣ ጸገም የብሉን። ሕጂ እዝስ ንምንታይ ኣይተገብረን? ስለዚ እታ ዓላማ እዚኣ ምንባራ እምበኣረ እዚ እዩ። ኣብ ቦታና ኣለና፣ እምነትና ኣይገደፍናን፣ ከምዚ ገደፍናን፣ ከምዚ ገደፍናን፣ ከምዚ ገደፍናን ተባሂሉ ክሽፈን ጸንሐ። ውሑዳት ግልጺ ዝገብሩ ኣቦታት ከኣ ይመጹ። ዋላ ብቐሼና ጽሒፎሞ ነበሩ፣ ርኢኹም ኢኹም። እቲ ወንጌል ተገዲፉ፣ ሎሚ ዕላምኦም ስሒቶም ነቲ ዝነበርዎ ደርብዮም ናብኦም ተመሊሶም። ድዮም ዋላስ እንታይ? ስለዚ ኩሉ እቶም ዝዛረብዎ ነቲ ሓቂ ይዛረብዎ ኣለዉ እዮም። እቲ ዕላማ እዚ እዩ። ሕጂ ክንቅጽል ኢና ናብ ጆን፣ እቲ ኣብቲ ዝበሎ ትምህርታት ምእንቲ ክንኣቱ። ብፍላይ ኣብ ህዝብና ኣይኮነን ዝጸገም፣ ኣብ ቤተ ክህነት እዩ ዝጸገም። ቤተ ክህነት ግን ነዚ ጉዳይ እዚ ስለ ዝደፍኡሉ፣ በዚ ምኽንያት ድማ ንዓይ ከም ሓደ ከሓዲ መናፍቕ ገይሮም ክዛረቡ፣ ዓው ኢሎም እውን ክንሰምዖም ምኽኣልና ግቡእ መልሲ ምሃብ ጥቕሙ ስለ ዝተራእየኒ እምበር፣ ኣነ ስለ ዝደለኹ እውን ኣይኮንኩን ተገዲደ ካብ ዝኣትዎ ዘለኹ ዓይነት ቃለ መሕተት እዩ። ነቲ ሓቂ ንምብጻሕ ግን ጉባኤ ከልሴዶን ወይ ጉባኤ ኬልቄዶን ንብሎ ዘለና እታ ቤተ ክርስቲያን ክትሓልፎ ዝነበራ መስርሕ ስለ ዝገጠማ እዩ መስለኒ ሕማቕ ዕድል ገጢምዋ። እንታይ እየ ዝብል ኣነ ርድኢት ዘለኒ፣ እዚ ድማ ታሪኽ ቤተ ክርስቲያን ባዕሉ ዝምስክሮ እዩ። ምንም ጥርጥር ዘለዎ ኣይኮነን። ታሪኽ ከም ዘለዎ እዩ ዝዛረብ ባዕሉ። ባዕልኻ ተዘይጠምዚዝካዮ፣ ነቲ ታሪኽ ጠዊኻ ንኻልእ ሰብ በቲ ንዓኻ ዝርድኣካ ዝመስለካ እንተዘይኣረዲእካዮ ታሪኽ ኣይምሕርን እዩ። ሓቂ ይዛረብ ኩሉ ግዜ እንድሕር ነቲ ሪያሊቲ ፈቲሽካዮ ማለት እዩ። ካብቲ ናይ ሃይማኖት ዘሰሓሕቦም ኣብቲ መዓልቲ እቲ፣ እቲ ዝዓበየ ዝገጀፈ ናይ ፖለቲካ ሽግር እዩ ነይርዎ ጉባኤ ከልሴዶን። ካልኣይ ሽግር ዝነበሮ ናይ ቋንቋ ሽግር ነይርዎ እዩ። እቲ ናይ እምነት ዝምልከት ግን ኣዝዩ ኣዝዩ ዝደቐቐን ዝነኣሰን እዩ ነይሩ። ብዛዕባ ምንታይ እዮም ተኣኪቦም ነይሮም? እቲ ዝተኣከቡሉ ኣብ ናይ ክርስቶሎጂ ዝብል፣ ኣብ ስላሴ ኣይኮነን መጀመርያ። ናይ ስላሴ ቀዲምና ስለ ዝተንከፍናዮ፣ ኣብ ኣብን ወልድን መንፈስ ቅዱስን ከም ዝኣምና፣ ንስላሴ ክልቲኤን ኣብያተ ክርስቲያናት ከም ዝኣምና ባዕለን እየን ወሲነን እኮ። እቲ ጉባኤ ዝሓለፈ እኮ ተሰማሚዐናሉ እየን። ስለዚ ኣብ ስላሴ ጸገም የብለንን ብነገረ መለኮት ክንሪኦ ከሎና። ኣብ ታሪኽ ቤተ ክርስቲያን ጸገም ዝመጸ ግን ናይ ስልጣን ቁርቁስ ምስ መጸ፣ እቲ ጉዳይ ድማ ናይ ሃይማኖት መልክዕ ክሕዝ ኣለዎ። ሃይማኖት መልክዕ ክትሕዝዎ ምስ ደለዩ ናይ ክርስቶሎጂ ተላዒሉ፣ ነገረ ክርስቶስ ተላዒሉ። ሓራይ ኢየሱስ ክርስቶስ መን ኢሎም? ኣምላኽ እዩ። ኣብን ወልድን መንፈስ ቅዱስ ከ ንኣምን ዲና? እወ ይኣምኑ። ኣብን ወልድን መንፈስ ቅዱስን ክልቲኤን ኣብያተ ክርስቲያናት ይኣምና እየን። ስላሴ ይኣምና እየን። እንታይ ደኣ ኢሎም? ነቲ ዝኸይድ ዝነበረ ኣብ መንጎኦም ናይ ፖለቲካ ምፍሕፋሕን ናይ ስልጣን ጉዳይ ዝነበረ ግን መልክዑ ብሃይማኖት ስለ ዝቐየርዎ ኣብ ክርስቶሎጂ፣ ኣብ ነገረ ክርስቶስ ዝብል ኣትዮም ኢየሱስ ክርስቶስ ክንደይ ባህሪ ኣለዎ ኢሎም ሓቲቶም። ኣብ መጽሓፍ ቅዱስ ብዛዕባ ባህሪ ግልጺ ብግልጺ ተጻሓፈ የለን። እኹል መዘራረቢ ነይርወን እዩ ካልእ። ኣብ ስላሴ ምእማን፣ ብዛዕባ ኣቦ ምትንታን፣ ብዛዕባ ወልድ ምትንታን፣ ብዛዕባ መንፈስ ቅዱስ ምትንታን፣ ሓደ ኣምላኽ ምዃኑ፣ ነዚ ኩሉ ገይሮን እየን። ኩሎም እቶም ዓበይቲ ኣቦታትና ብዛዕባ እዚ ኣብ ታሪኽ ቤተ ክርስቲያን ጽሒፎም ከይዶም እዮም። ቤተ ክርስቲያን ድማ ኣብ ስላሴ ዘለዋ እምንቶ ሓያል እያ። ሮማን ካቶሊክ ቤተ ክርስቲያን ትኹን ኦርቶዶክስ ቤተ ክርስቲያን ትኹን ማለት እዩ። ስለዚ መልክዑ ስለ ዘቐየርዎ እቲ ጉዳይ ናብ ቤተ ክርስቲያን ናብ ክልተ ምንቃል ኣስዒቡ፣ ንክርስትና ድማ ናብ ዘይተደልየ ጎንፅታት ወሲድዎ እዩ ማለት እዩ። ስለዚ ሕጂ ብቕልል ዝበለ ንሰማዕትና ንምርዳእ ግን እቲ ክርስቶሎጂ ንብሎ ዘለና፣ ነገረ ክርስቶስ፣ ኢየሱስ ክርስቶስ ክንደይ ባህሪ ኣለዎ ኢሎም ተኸራኺሮም፣ ብሮማን ካቶሊክ ቤተ ክርስቲያን እቲ ዝነበረ መግለጺ ዲዮፎሳይት ኢሎም ክገልጽዎ ከለዉ፣ ብኣና ብኣቦታትና ናይ ኦርቶዶክስ ቤተ ክርስቲያን ድማ ሚያፈሳይት ኢሎም ገሊጾሞ። እዚ ክልተ እዚ ኣከራኻሪ ኮይኑ ተረኺቡ። ዲዮፎሳይት ማለት ኢየሱስ ክርስቶስ ክልተ ባህሪ ኣለዎ ማለት እዩ። እቲ ሚያፈሳይት ዝብል ብናይ ኦርቶዶክስ ወገን ዘቕረብዎ ድማ ኢየሱስ ክርስቶስ ሓደ ባህሪ ኣለዎ። ግን ሓደ ባህሪ ኣለዎ ክንብል ከሎና ሚያፈሳይት ማለት ድማ ኣብ ሓደ ኢየሱስ ክርስቶስ መለኮትን ስግኡን ዝተወሃሃደ እዩ። ሓደ ኣካል ሓደ ባህሪ ዝኾነ እዩ ክትብል ከላ ቤተ ክርስቲያን። እቲ ናይ ቋንቋ ጸገም ነይርዎ ኢለ ዝገለጽክዎ ብወገን ብኸመይ እዮም ዝርዱና ነይሮም ናይ ቋንቋ ጸገም ክበሃል ከሎ? ነቲ ሚያፈሳይት ዝብል ርድኢት ናትና ሞኖፎሳይት ኢሎም ስለ ዝተረድዎ ኣብዚ እቲ ናይ ቋንቋ ኮንፍሊክት ዝመጸ። ስለዚ ቤተ ክርስቲያንና ኦርቶዶክስ ኦኬ። ብዙሕ ሰሚዕና ኣለና ምስለኒ። ሕጂ ያ ዲያቆን ጆን ነቲ ጉባኤ ክገልጾ እዩ ጸኒሑ። ነቲ ጉባኤ ክገልጾ ከሎ እቲ ናይ ፖለቲካዊ ምትእትታው ነይርዎ እዩ። ዓብዪ ፖለቲካዊ፣ እዚ ቅኑዕ እዩ። ፖለቲካዊ ምትእትታው ነይርዎ እዩ። ምክንያቱ እቲ ናይ ሮማን ኢምፓየር ፓወር ስለ ዝነበሮ ክዕብልል፣ ነቲ ቤተክርስትያን ክቋፀሮ ፃዕርታት ነይሩ እዩ፣ ገይርዎ እዩ እውን ማለት እዩ። ብቐንዱ ግን ኣብቲ ጉባኤ፣ ኣብቲ ዝነበረ ናይ ኬልቄዶን ጉባኤ ሃይማኖታዊ ምዝርራባት እዩ ነይሩ። ሃይማኖታዊ ምዝርራባት ማለት ከምዚ ጆን ክገልጾ ዝጸንሐ ብዛዕባ እቲ ኦርቶዶክሳዊት ቤተክርስትያን ክርስቶስ ክንደይ ባህሪ ሚያፈሳይዝ ኢሉ ክገልጾ ጸኒሑ። እዚ ሚያፈሳይት ወይ ከዓ ሚያፈስቲዝም ኢሉ ዝገልጾ ከምዚ ኣብ ስክሪን ሕጂ ይረኣየኩም እንተ ደኣ ሃልዩ፣ እዚ እንታይ ማለት እዩ? ዶክተሪን ዛት ሆልድስ ኢየሱስ ኢንካርኔት ወርድ፣ ነቲ ስጋ ዝለበሰ ጎይታን መድሓኒናን ኢየሱስ ክርስቶስ ግን እንታይ ዝብሎ? Is full divine and full human፣ ሙሉእ ሰብ ሙሉእ መለኮት ዘለዎ እዩ። እቲ ሚያፊሳይድ ዝብልዎ እዚ እቲ ሚያፈሳይድ ዝብልዎ፣ ቤተክርስትያንና ዝበለቶ ጎይታናን መድሓኒናን ኢየሱስ ክርስቶስ እቲ ቃል ስጋ ኮነ ዝብል ትምህርቲ ሙሉእ ኣምላኽን ፍጹም ሰብን ፍጹም ኣምላኽ ፐርፌክት እዩ። ፍጹም ሰብን ፍጹም ኣምላኽን ግን ኢሉ ኢን ዋን ኔቸር እያ ኢላት። ኢን ዋን ኔቸር ግን ኢሉ ኣብ ሓደ ባህሪ ኢላ። ክልቲኡ ኣብ ሓደ ባህሪ። ሕጂ ፍጹም ሰብ ፍጹም ኣምላኽ ሓደ ባህሪ ከ ኣሎ። እዚ ኣምላካዊ ባህሪ እዚ ስጋዊ ባህሪ እዩ ኢልካ ክትፈልዮ ዘይትኽእል። ምኽንያቱ እቲ ኣምላካዊ ባህሪ ነቲ ስጋዊ ባህሪ ፍጹም ባህሪ እዩ ገይሩ እዩ። እቲ ስጋዊ ባህሪ ከዓ ነቲ መለኮታዊ ባህሪ ፍጹም ባህሪኡ ገይሩ እዩ ኢላ እያ ቅድስቲ ቤተ ክርስቲያንና ትካታዕ ማለት እዩ። እዚ ኣብ ራብዓይ ጉባኤ፣ ኣብ ጉባኤ ኬልቄዶን ጥራይ ዘይኮነ፣ ኣብ ሳልሳይ ጉባኤ እውን እቲ ንስጥሮስ ዘቕረቦ ሓሳብ ብዙሕ ግዜ ተዘሪብሉ ነይሩ እዩ። ምክንያቱ ማርያም ወላዲት ኣምላኽ ኣይኮነትን። ቲኦቶክስ ኢሉ ብናይ ግሪክ ቃል ቲኦቶክስ፣ ማርያም ወላዲት ኣምላኽ ኣይኮነትን። ስለዚ ማርያም ወላዲት ኣምላኽ ስለ ደይኮነት እቲ መለኮት ብሕድረት ይመጽእ ኢሉ። እቲ መለኮት ብሕድረት ይመጽእ ኢሉ። እቲ መለኮት እንታይ ገይሩ? ልክዕ ከምዚ ምስ ተወልደ፣ እዚ ጎይታ መድሓኒ የሱስ ክርስቶስ ምስ ተወልደ ብድሕሪኡ መለኮት ኣብ ላዕሊ ዝሓደረ እዩ። ስለዚ እቲ መለኮት እንታይ እዩ? ከምዚ ኣታውን ወፃእን እዩ። ኖ ተባሂሉ ኣብቲ ኩሉ ሰለስተ ዝሓለፈ ጉባኤታት ኣብቲ ናይ መጀመርያ ኣብን ወልድን ፍጹም ኣምላክነት ማዕረ ምዃኖም ጸሎተ ሃይማኖት ጽሒፎም ገሊጾም ዝሓለፉ እዮም። ኣብዚ ኣብቲ ቀዳማይ ጉባኤ ማለት እዩ። ኣብቲ ቀዳማይ ጉባኤ እንታይ ኢሎም እዮም ዝገልጹ? ስጋ በብታ ወኣልሞ ሀልእክት ለመንግስቱ ትብል ጸሎተ ሃይማኖት በጺሖም ማለት እዩ። ንኣምን ብኣሃዱ ኣምላክ እግዚኣብሔር ኣብ ኣሃዚ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ፣ ዓለም ዝፈጠረ ዝረአን ዘይረአን ኩሉ ውደሎን ዝፈጠረ ሓደ እግዚኣብሔር ኣቦ ንኣምን። መሪሽካ ከዓ እንታይ ኢኻ ትገብር? ወንኣምን ብወልድ ዋህድ እግዚእ ኢየሱስ ክርስቶስ ወልድ ኣብ ውሃ ዘሉ ምስሉ እምቅድመ ይትፈጠር ዓለም፣ ብሓደ ጎይታ ምስ ኣብ ማዕረ ዝኾነ ብወልድ ዋህድ እውን እንታይ ንገብር? ንኣምን ኢሎም ነቲ ዝነበረ ናይ ኣርዮስ ክሕደት ወልድ ፍጡር እዩ ዝብል መሊሶሞ። ኣብ ካልኣይ ጉባኤ ናይ መቅዶንዮስ ክሕደት መንፈስ ቅዱስ ህጹጽ እዩ ድብል ትምህርቲ ምስ መጸ፣ ኣብ መንፈስ ቅዱስ እውን ማዕረ ኣብን ወልድን ዝምስገን፣ ማዕረ ኣብን ወልድን ዝስገደሉ፣ ማዕርነት ኣምላክነት ዘለዎ ፍጹም ኣምላኽ ምዃኑ እውን ኣብ ካልኣይ ጉባኤ ናይ መንፈስ ቅዱስ እውን ተመሊሱ ሓሊፉ። ኣብ ሳልሳይ ጉባኤ ዝመጸ፣ እዚ ሕጂ ናይ ንስጥሮስ ትምህርቲ ዝበልናዮ ማለት እዩ። ነዚ እውን ፍጹም ኣውጊዞን እዘን ሰለስተ ቤተክርስትያን ሓደ ኮይነን ሓሊፈን እየን። ሕጂ ብራብዓይ ጉባኤ ነዚ ናይ ንስጥሮስ ክሕደት ዝደግም እዩ መጺኡ። ነዚ ናይ ንስጥሮስ ክሕደት ዝደግም መጺኡ። እቲ ቅዱስ ቄርሎስ ኣጸቢቖም ዝመለስዎ። መቸም፣ ራብዓይ ጉባኤ ናይ ቋንቋ ጸገም፣ ናይ ትምህርቲ ጸገም ደለና ጌርና ኩሉ ግዜ ንወዝኣ፣ ብፍላይ ከዓኒ ኣብ በዓል ግብፂ ኣፍሪቃውያን ስለ ዝኾነ ከምዚ ምዕባለ እውን ኣባና ኣይነበረን፣ ድሕረት እውን ነይሩ እዩ እሞ፣ ስለዚ ከምዚ ዓይነት ነገር። ሓንቲ ነገር ግን ክንብል፣ እቲ ሲሪል ኦፍ ኣሌክሳንድሪያ፣ ሲሪል ኦፍ ኣሌክሳንድሪያ ወይ ቅዱስ ቄርሎስ፣ እዚ እንታይ ተባሂሉ እዩ ዝፍለጥ ነይሩ እንድሕር ኢልኩምኒ፣ ኣብቲ ዘበን እቲ፣ ፒላር ኦፍ ፌዝ፣ ፒላር ኦፍ ፌዝ፣ ሲል ኦፍ ዘ ፋዘርስ እንታይ ናይ ሃይማኖት ዓንዲ፣ ፒላር ኦፍ ፌዝ፣ ናይ ሃይማኖት ዓንዲ፣ እንከ ሲል ኦፍ ፋዘርስ፣ ናይ ኣቦታት ማሕተም ተባሂሉ ዶክተር መዓርግ ተባሂሉ ሊቅ፣ በቃ ናይቲ ጉባኤ ዝነበረ ቀዳማይ ሊቅ ዝነበረ ቅዱስ ቄርሎስ እዩ። እዚ ቅዱስ ቄርሎስ ኣብቲ ግዜ እቲ ብፍልጠቱ ኣዝዩ ጸላውን ዓለም ለኻዊ ክብሪ ዝረኸበን ኣቦ እዩ ነይሩ። That's why ከኣ ነቲ ጉባኤ ባዕሉ እዩ መሪሕዎ ቅዱስ ቄርሎስ ማለት እዩ። ሕጂ ማዕረ ክንደይ ሊቃውንቲ ከም ዝነበሩ፣ እቲ ሊቅነት ኣብ መን ከም ዝነበረ ኢና ንብል ዘለና። ነታ ኩላ ዓለም ቅዱስ ቄርሎስ ሊቅ ተባሂሉ ኣዝዩ ጸላውን ኣዝዩ ብዙሕ ጽሑፋት ዝጸሓፈን ኣዝዩ ከኣ ጸላዊ ዝነበረ ኣቦን እዩ። ኣዝዩ ሉቅ፣ ኣዝዩ ምሁር ዝነበረ ኣቦ እዩ። ነቲ ጉባኤ ብምሉእ ክመርሖ ዝግባኤን ንስጥሮስን ከወግዞ ዝኸኣለ። ንስጥሮስ ማለት፣ ሊቀ ጳጳስ ናይ ቆስጠንጢንያ ማለት ዝነበረ ማለት እዩ። ስለዚ ነዚ እውን ከወግዞ ዝኸኣለ መን እዩ? እቲ ቅዱስ ቄርሎስ ማለት እዩ። ስለዚ እቲ ፍልጠቱ እውን ሙሉእ ምንባሩ ኣብዚ ክርድኣና ክኽእል ኣለዎ ማለት እዩ። ስለዚ እዚ ሚያፊሳይት እዚ ጎይታ ሓደ ባህርን ሓደ ኣካልን እዩ። ጎይታ ሓደ ባህርን ሓደ ኣካልን እዩ። ኢላ ቅድስት ቤተ ክርስቲያን ኦሪየንታል ኦርቶዶክስ ነዚያ ትኣምን ማለት እዩ። እቲ ናይ ኬልቄዶን ፖዚሽን ግን ከምኡ ይኮነን ዝኣምን። ከምኡ ይኮነን ዝኣምን። እንታይ እዩ ዝኣምን ክብለና ጸኒሑ ጆን፣ ባዕሉ እውን ገልጾ ጸኒሑ፣ ዲያፎሳይት እዩ ዝኣምን እሱ። ዲያፎሳይት ማለት ከዓኒ ሓደ ጎይታ ክልተ ባህሪ ማለት እዩ። ሓደ ጎይታ ክልተ ባህሪ፣ ብባህሪኡ ግን ፍጹም በበይኑ ዝኾነ እዩ። ብባህሪኡ ግን እቲ ናይ ኣምላኽ ማለት፣ ክልቲኦም ባህርታት ኣብ ሓደ ከሎ ኢሎም ፍጹም ሰብ ፍጹም ኣምላኽ ኣሎ እዮም ዝብሉ ሰም። ፍጹም ሰብ ፍጹም ኣምላኽ ከሎ ግን እቲ ዲስቲንክት፣ እቲ ፍልልይ ናይቲ ኔቸር ግን ኣብ ቦትኡ እዩ። እሱ ዓቂብካ እዮም ዝብሉ። ንዕኡ ግን ዓቂብካ እዩ። እቲ ዲስቲንክት ናይቲ ኔቸር ግን ዓቂንካ እዩ። ንዕኡ ብምዕቃብ እዮም ማለት እዩ። ስለዚ እቲ ሓደ ነቲ ሓደ ባህሪ ከይወሰደ እዩ። ከይወሰደ እዩ። እቲ መለኮታዊ ባህሪ ነቲ ስጋዊ ባህሪ ገንዘቡ ከይገበረ፣ እቲ ስጋዊ ባህሪ ነቲ መለኮታዊ ባህሪ ገንዘቡ ከይገበረ። ሓደ ኣካል ክንሱ፣ ሓደ ኣካል ክንሱ እዮም ዝብሉ። ሓደ ኣካል ክንሱ ግን ክልተ ባህሪ ዘንጸባረቐ እዩ ድብል ትምህርቲ ኸኣ እዩ እቲ ዲያፎሳይት ኢሉ ክገልጾ ዝጸንሐ ማለት እዩ። እዚ ዲያፎሳይት። ስለዚ፣ ጉባኤ ኬልቄዶን ነዚ ትምህርቲ እዚ ስዒቡ እዩ ቀሪቡ ማለት እዩ። ሕጂ እንታይ ክርድኣና ዝኽእል? ክልተ ባህሪ እንተ ደኣ ኢልናዮ፣ እቲ ስጋዊ ባህሪ ነቲ መለኮታዊ ባህሪ ባህሪኡ ይገበረን። ሓደ ኣካል ግን ክልተ ባህሪ ኣለዎ ኢና ንብል ዘለና። ስለዚ እቲ ስጋዊ ባህሪ መለኮታዊ ባህሪ የብሉን ኢና ንብል ዘለና። ስለዚ እቲ ስጋ፣ ኣብቲ ሽዑ ግዜ እውን፣ ሊዮን ምስ መጸ፣ መለኮት ይገብር ግብረ መለኮት፣ ትስብእቲ ይገብር ግብረ ትስብእቲ ኢሉ። እቲ መለኮት ናይ መለኮት ስራሕ ይሰርሕ፣ እቲ ትስብእቲ ኸኣ ናይ ትስብእቲ ስራሕ እዩ ዝሰርሕ ኢሉ። ስለዚ ክልተ ባህሪ በዚኦም መጺኦም። ኣውታኪ፣ ጀን እውን ናይ ስማዕኹም ንኸውን ገሊጽዎ ኣሎ። ኣውታኪ ኤክስትሪም ዝኸደ እዩ። ናይ ኣውታኪ ውጉዝ እዩ ትምህርቲ። ናይ ኣውታኪ ቤተክርስትያን ኣይተቐበልን። ቅዱስ ቄርሎስ ናብ ንስጥሮስ ዝፀሓፉ ኣዝዩ ብዙሕ መልእኽታት፣ ብዙሕ ትምህርታት ኣሎ። ኣብኡ እውን ግልፂ ገይሩ እዩ ዝገልፆ ማለት እዩ። ግን ከምዚ ተባሃለ ብዙሕ ናይ ምውጋዝ ናይ ምውቃስ ነገር ነይሩ። ነዚ ንኽምልስ ከዓ ቅዱስ ጨርሎስ ብዙሕ ግዜ መልእኽቲ ናብ ንስጥሮስ ሰዲዱ እዩ ማለት እዩ። ኦኬ፣ ሕጂ ነዚ ክልተ ባህሪ ትስብእቲ ይገብር ግብረ ትስብእቲ፣ መለኮት ይገብር ግብረ መለኮት። በቃ እቲ ናይ ስጋ ናይ ስጋ ስርሑ ይሰርሕ፣ እቲ መለኮታዊ ባህሪ መለኮታዊ ባህሪ ይሰርሕ። ክልቲኣቶም ክንሓውሶም የብልናን። ክልቲኣቶም ኣብ ሓደ ኣይተዋሃዱን እዩ። ቅድስቲ ቤተክርስትያንና ግን ሚያፎሳይት እያ ኢላቶ። ሚያፎሳይት ማለት ከዓ ኖ ፍፁም ተዋሂዱ እዩ። እቲ መለኮታዊ ባህሪ ነቲ ስጋዊ ባህሪ ባህሪኡ ገይሩ እዩ። እቲ ስጋዊ ባህሪ ነቲ መለኮታዊ ባህሪ ባህሪኡ ገይሩ እዩ። ንኣብነት ኢሉ ቅዱስ ጨርሎስ ዋላ ናብ ንስጥሮስ ዝሰደዶ መልእኽቲ ሓውን ሓፂንን ገይሩ ክገልፆ ከሎ ማለት እዩ። ሓውን ሓፂንን ገይሩ ክገልፆ ከሎ እቲ ሓፂን ምስ ረሰነት፣ ማሳ ኣምፂእኻ ነቲ ሓፂን ክትቁርቦ ከለኻ ጓህሪ ዝመሰለት ሓፂን ማለት እዩ። እቲ ሓዊ ኣየልግስን እዩ፣ ኣየልግስን እዩ። በቃ ተዋሂዱ እዩ ምስቲ ሓፂን ኣየልግስን እዩ። ምስኡ ግን ይህረም፣ ግን ከዓ ስለ ዝህረም ከዓ ኣይቁንዞን እዩ። እዚ እቲ መለኮታዊ ባህሪ፣ እዚ እቲ ሓደ ባህሪ ዘብል። ስለዚ ክልተ ባህሪ ተደኣ ኮይኑ ግን እቲ ሓዊ ክለቅቕ ኣለዎ ማለት እዩ። ሕጂ እቲ ሓዊ ምስ ሓፂን የለን ማለት እዩ። ግን ልክዕ እቲ ሓዊ ከምቲ ሓፂን ከምዘይለቅቕ ማለት እዩ። ክትሃርሞ እንተመፂኻ እቲ ሓዊ እልይ ኣቢልካ ኣይትሃርሞን ኢኻ። በበይኖም ክትሕዞምስ ኣይትኽእልን ኢኻ። እንተተንኪፍካዮስ ነቲ ስጋ ዲኻ ሒዝካ ነቲ መለኮት፣ ነቲ ሓፂን ድሕሪ ከምዚኣ ጌርካ ተንኪፍካዮ ንስጋ ዲኻ ሒዝካ ንመለኮት፣ ንመን ኢኻ ሒዝካ? ንሓፂን ዲኻ ሒዝካ ንሓዊ? ንሓዊ ሓዝኩን ንሓፂን ሒዘ ክትብል ኣይትኽእልን ኢኻ። እቲ ሓዊ እውን ኣብኡ ኣሎ። ነቲ ሓፂን ሒዘ ክትብል ኣይትኽእልን ኢኻ። እቲ ሓዊ ኣሎ፣ ነቲ ሓዊ ጥራይ ክትብል፣ እቲ ሓፂን እውን ኣብኡ ኣሎ። ስለዚ ነታ ርስንቲ ሓፂን እንተ ደኣ ተንኪፍካያ እስኻ ኣብ ሓንቲ ግዜ በታ ምትንካፍካ እንታይ ኢኻ ሒዝካ ዘለኻ? ሓውን ሓፂንን ሒዝካ ኣለኻ ማለት እዩ። ልክዕ እቲ መለኮታዊ ባህሪ ከምዚ እዩ። ንጎይታ እንድሕር ደኣ ተንኪፍካዮ እዚ ሰብኣዊ ዝበሃል ነገር የብሉን። እዚ ከዓኒ መለኮት እዩ ዝበሃል ነገር የብሉን። እቲ መለኮትን እቲ ስጋዊ ባህርን ፍፁም ዝኾነ ምውሃድ እዩ ገይሩ እዩ ትብል። ምውሃድ ገይሩ። ስለዚ ሚያፈሳይት እዚ እዩ፣ እቲ ዲያፈሳይት ግን በበይኑ እዩ ማለት እዩ ኢና ንብል ዘለና። ስለዚ ሕጂ ሓንቲ ኣዝኻ ብፍላይ ክምልስዋ ዘይክእሉ፣ ካቶሊካውያን ክምልስዋ ዘይክእሉ፣ ብሕጂ እውን ክምልስዋ ዘይክእሉ ነጥቢ እንታይ እያ? ድሕሪ ትንሳኤ ጎይታናን መድሓኒናን ኢየሱስ ክርስቶስ ኣብ ሃዋርያት ኣብ ዕፁው ገዛ እንዳሃለዉ ከለዉ ጎይታ ኣትዩ ሰላም ለኩም ኢልዎም፣ ሰላም ንዓኹም ይኹን ኢልዎም። ኣብ ዕፁው ገዛ ኣትዩ መሊሹ ከዓ ኣእዳዉ ሰዲዱ እንታይ በሎም እዩ ዝብል? ሰላም በሎም እዩ ዝብል። ኣእዳዉ ሰዲዱ ከዓ ሰላም በሎም። ሕጂ እቲ ሓደ ባህሪ ዝብል ኣብዚ ጎሊሑ እዩ ዝረአ። ሓደ ባህሪ ዝብል ኣብዚ ጎሊሑ እዩ ዝረአ። ብዕፁው ማዕፆ ስጋ ኣትዩ። ከመይ ገይሩ? ሕጂ ትስብእቲ ይገብር ግብረ ትስብእቲ፣ መለኮት ይገብር ግብረ መለኮት ጥራይ ከም ናይ ሊዮን እንድሕር ኢልና፣ ኦኬ፣ መለኮት ግብረ መለኮት ስለ ዝገብር ኣትዩ ኣሎ። መለኮታዊ ባህሪ ጎይታና መድሓኒና ኢየሱስ ክርስቶስ መለኮታዊ ባህሪ ኣትዩ ኣሎ። ስጋዊ ባህሪ ደኣ ከመይ ገይሩ ኣትዩ? እቲ ስጋስ ከመይ ገይሩ ብዕፁው መለኮት፣ ብዕፁው ማዕፆ ሓሊፉ? ብዕፁው ማዕፆ ከመይ ኢሉ ሓሊፉ? ምክንያቱ ከም ናይ ሊዮን ኣገላልፃ ትስብእቲ ይገብር ግብረ ትስብእቲ። እቲ ናይ ስጋ ናይ ስጋ ነገር ጥራይ እዩ ዝሰርሕ። ናይ መለኮት ነገር ክገብር ኣይክእልን እዩ ዝብለና ዘሎ። ናይ መለኮት ነገር ክገብር ዘይክእል እንተ ደኣ ኮይኑ፣ እዚ ግዙፍ ስጋ እዚ ብዕፁው ማዕፆ ከመይ ገይሩ ኣትዩ? ንበዓል ጴጥሮስ ካብ ቤት ማእሰርቲ ከውፅኦም ከሎ ማዕፆ ከፊቱ ጥራይ ኣውፅእዎም እምበር ብዕፁው ማዕፆ ኣየውፅኦምን። ከም ንፋስ ብዕፁው ማዕፆ ኣይወፁን። ማዕፆ ተሸጊሩ ዝነበረ ማዕፆ ከፊቱ፣ ብተኣምራት ተኸፊቱ እዩ ወፂኡ። ኣብ ናይ ጎይታና መድሓኒ የሱስ ክርስቶስ ግን እታ ማዕፆ ከይተተንከፈት ብዕፅው ተኸላ ከም ንፋስ እዩ ኣትዩ። ሕጂ ከመይ ገይሩ እንተ ደኣ ኢልኩም፣ ቅድስቲ ቤተ ክርስቲያንና እወ እቲ ስጋዊ ባህሪ፣ እቲ ግዙፍ ንሪኦ ዘለና ስጋዊ ባህሪ፣ መለኮታዊ ባህሪ፣ ባህሪኡ ገይሩ እዩ ንብል። እስከ ንበል። ንዓና ጎይታና መድሓኒ የሱስ ክርስቶስ እግዚኣብሔር ከኣኒ ብደሙ እንታይ ገበረ? ንሕማምና ኣብ ምንታይ ጸዓኖ ንብል? ኣብ ዝባኑ ጸዓኖ ንብል። እዋ፣ መለኮት እኳ ዝባን የብሉን። እንታይ ደኣ? እቲ ሰብኣውነት በይኑ እንድሕር ደኣ ኮይኑ፣ መለኮት ደኣ ኣምላኽ ደኣ ስሌና ሞይቱ ደኣ ንብል። ከመይ ጌርና ደኣ ግዜ ኣምላኽ ብስጋ ሞተ ንብል? ኣምላኽ ብስጋ ሞተ ንብል እኳ፣ እቲ ዝሞተ ስጋስ ኣምላክነት ኣለዎ እኳ ኢና ንብል ዘለና። ኣምላኽ ብስጋ ሞይቱ እኳ ኢና ንብል ዘለና። ኣምላክነት ኣለዎ ስጋ እዩ ሞይቱ። ከመይ ገይሩ እንድሕር መለኮት ምስ ተዋሂዱ ኮይኑ ምስ ስጋ፣ ከመይ ገይሩ ኣምላኽ መይትልና ንብል? ከመይ ገይሩ ኸ ኣምላኽ ኣብ ዝባኑ ንሕማምና ጸዓኖ ንብል? ከመይ ገይሩ ኸ እግዚኣብሔር ኣምላኽ ብደሙ ተሰየጣ ንብል? ስለዚ እዚ ኣካል እዚ መለኮታዊ ባህሪ ባህሪኡ ስለ ዝገበረ እዩ ኣምላኽ ተባሂሉ ዝፍለጥ ዘሎ። ስለዚ እቲ ስጋን መለኮትን ንቕጽበት ዓይኒ እኳ ድሕሪ ምውሃዶም ንቕጽበት ዓይኒ እኳ ኣይፈላለዩን እዮም። ኣይፈላለዩን እዮም። እዚ ኩሉ ግዜ ብሓደ እዮም ማለት። ስለዚ ትስብእቲ ናይ መለኮት ግብሪ ክገብር እዩ፣ መለኮት ከዓ ናይ ትስብእቲ ግብሪ ይገብር። ስለዚ እግዚኣብሔር ኣምላኽ ምሳና ዝበልዕ ንሰትየ ንብሎ ኣለና። ስለምንታይ ደኣ እግዚኣብሔር ደኣ ይበልዕ ይሰቲ ድዩ? ኣይኮነን። እንታይ ደኣ ብልዕን መስተን ዝሰማምዖ ባህሪ ስጋ ግን ባህሪኡ ገይሩ እዩ። ብልዕን መስተን ዝሰማምዖ ኢና ንብል ዘለና። ናይ ስጋ ባህሪ መለኮት ባህሪኡ ስለ ዝገበረ ኣምላኽ ከ ምሳና እንታይ ይገበር? በሊዑን ሰትዩን ንብል። በእዳውና ዝረምሰስናዮ ኢሎም ሃዋርያት። በእዳውና ዝረምስና ኢና ንነግረኩም ዘለና። ንመለኮት ዳ ብኢድካ ትርምሶ ዲኻ? ኣይኮነን። እንታይ ደኣ ዝድህሰስ ባህሪ ስጋ ግን መለኮት እንታይ ገይሩ እዩ? ባህሪኡ ገይሩ እዩ። ዝድህሰስ ኣካል ናይ ስጋ ባህሪኡ ገይሩ። ስለዚ ነቲ ስጋ ኣምላኽ ኢልና ኢና ንጽውዖ። ኣምላኽ ብስጋ መይቱልና ኢና ኢልና ንጽውዖ። ኣምላኽሲ ብምን መይቱ? ኣምላኽ ብምንታይ? ብስጋ መይቱ። ህልው ከዓ ብመለኮት እዩ። ብስጋ ከዓ መለኮት ግን ኣይመውትን እዩ። መለኮት ግን ኣይመውትን እዩ። ስለዚ እንታይ ደኣ ሞት ዝሰማምዖ ስጋ ባህሪኡ ስለ ዝገበረ ግን ኣምላኽ ብስጋ ሞይቱ ኢልና ንጽውዖ ኣለና። እንተ ደኣ እቲ ኣምላክነት ምስ ጎይታ ዘይተዋሃደ ኮይኑ እቲ ናይ ትስብእቲ ግብረ ትስብእቲ ጥራይ ዝገብር እንድሕር ኮይኑ ግን ስጋ መይቱ በቃ። እሞ ኣምላክነት የብሉን። ምክንያቱ ናይ ስጋ ነገር ጥራይ ዝገብር እንተ ደኣ ኢልና ከመይ ጌርና ንሕና ደምን ስጋን ናይ ጎይታናን መድሓኒናን የሱስ ክርስቶስ ንበልዕ ኣለና? ስለዚ ኣምላኽ ብደሙ ኣድሓነና ንብለሉ ምስጢር እዚ እዩ። ስለዚ ብፍላይ እዛ ኣብ ወንጌል ዮሃንስ ትርከብ ጥቕሲ ብዕጹው ማዕጾ ጎይታ ምእታው ነታ ሓንቲ ባህሪ ኣጸቢቓ እያ ተብል። ስለዚ እዚ ዓይነት ፍልልይ ኣለና እዩ። በዚ ዓይነት ፍልልይ ብዙሕ ግዜ እውን ንኣሽቱ ውሽጣውያን ጉባኤታት እናተገብሩ ከይዶም እዮም። እዚ ምስ ካቶሊክ ሓደ ካብቲ ዘየሰማምዓና ዘሎ ሃይማኖታዊ ባህሪ እዩ። ናይ ሞኖታሊቲዝም ኢልዎም ጸኒዑ። ሞኖታሊቲዝም እንታይ ማለት እዩ? ዶክተሪን ናቱ እንታይ ድብል? ዋን ዊል፣ ዋን ዊል ማለት ሓደ ባህሪ እዩ ዝብል። ሓደ ባህሪ ክርስቶስ ሓደ ባህሪ እዩ ዝብል። ሓደ ፍቓድ፣ ሓደ ባህሪ ዝብል እዩ። ንሳቶም ከዓ ዲያስቶሊቲዝም እብሉ። እሶም ከዓ ክልተ እንታይ? ክልተ ባህሪ እብሉ። ስለዚ ነዚ ግን ኣብቲ ታሪኽ ናቶም ካቶሊካውያን ኣብቲ ናቶም ታሪኽ ነዚ ናይ ኣቦታትና ክትዕ ናበይ ገጾም እዮም ድወስድዎ ኢና ንብል? ናበይ ገጾም? ናብ ናይ በዓል ኣውታኪ ገጾም። ኣውታኪ ዝተጋነነ፣ ምክንያቱ ነቲ ኣውታኪ ማለት ነቲ ስጋ ፍጹም ባህሪኡ ኣጥፊኡ እዩ፣ በቲ ናይ መለኮት ተዋሒጡ እዩ ድብል። ስለዚ ፍጹም ኣምላኽ እምበር ፍጹም ሰብ ድብል ኣይቅበልን እዩ ማለት እዩ። ኣውታኪ ኣይቅበልን። እዚ ከዓ ቤተክርስትያንና ኣውጊዛቶ እያ። ምክንያቱ ቤተክርስትያንና ሓደ ኣምላኽ ፍጹም ሰብ ፍጹም ኣምላኽ፣ ኮተሊክ እውን ፍጹም ሰብ ፍጹም ኣምላኽ እያ ትብል። ግን ኣብ ባህሪ ኢና ንፈላለ ዘለና። ኣብዚ ባህሪ እዚ ንፈላለ ስለ ዘለና ከዓ እቲ ፍልልይ እንታይ ይኹን? እቲ ፍልልይ ኣዝዩ ገፋሕ ኣሎ ማለት እዩ። ምክንያቱ ኣብቲ ባህሪ ስለ ንፈላለ ዘለና። ስጋ በይኑ እዩ፣ ስጋ ግብረ ስጋ እዩ ዝገብር፣ መለኮት ግብረ መለኮት እዩ ዝገብር ንብል ኣለና። ስለዚ እምበኣረይ ስጋ ግብረ ስጋ ዝገብር እንተ ደኣ ኮይኑ ኣብ መስቀል ተሰቕለ ስጋዊ። ስለዚ ስጋ ናይ ስጋ ጥራይ ዝሰርሕ ማለት እዩ። ስጋ ናይ ስጋ ጥራይ ዝሰርሕ። ስለዚ ኣምላኽ ብደሙ ዝዓደገና ከቢድ እዩ። ስለዚ እንታይ እዮም ዝወዝዎ ግን ኣብ ካቶሊካውያን? ምክንያቱ ነቲ ናትካ ጥራይ ስለ ተጸብቕ ነዚ ናይ በዓል ናይ ኣቦታት ናይ በዓል ቅዱስ ጨርሎስ ትምህርቲ ናበይ ገጾም ክወዝዎ ይደሉ? ንናይ ኣውታኪ ገጾም ትምህርቲ ክወዝዎ ይደሉ። ኣውታኪ እንታይ ተወጊዙ እዩ? ውጉዝ ትምህርቲ እዩ እሱ። እሱ ኣብ ኩሉ ጉባኤታት ዝተወገዘ ትምህርቲ እዩ። ምክንያቱ ስጋውነት ናይ ጎይታ ዝኽሕድ ስለ ዝኾነ፣ ሰብኣውነት ናይ ጎይታ ዝኽሕድ፣ ትስብእቲ ዝኽሕድ ስለ ዝኾነ፣ ትስብእቲ ብመለኮት ተዋሒጡ እዩ ዝብል ስለ ዝኾነ፣ በዚ ምክንያት እቲ ትምህርቲ ናብኡ ዝወስድ ዋላ ሓደ ነገር የብሉን ማለት እዩ። ስለዚ ኣብ ርእሲ እዚ ግን ምስ ኮተሊክ ዝፈላልየና ካልእ ትምህርቲ ኣሎ። እዚ ትምህርቲ እዚ እንታይ? ፊሊክ ዝብል፣ ፊሊክ ዝብል ትምህርቲ ኣሎ ኣብ ኮተሊካዊት ቤተክርስትያን። እዚ ፊሊክ ዝብል ትምህርቲ እንታይ ማለት እዩ? Theological formal of a great dogmatic and historical importance. On the hand of it express the procession of the Holy Ghost እዩ ድብል። እዚ እንታይ እዩ ድብል? ንመንፈስ ቅዱስ እዚ ዶግማዊ ትምህርቲ እዩ። እዚ ዘይቅየር ማለት እዩ። ዶግማ ማለት ዘይቅየር ትምህርቲ እዩ። እዚ ዶግማዊ ትምህርቲ እዩ። እዚ ዶግማዊ ትምህርቲ እዚ ከዓኒ እንታይ እዩ ድብል? The procession of the Holy Ghost from both Father and Son። መንፈስ ቅዱስ ካብ ኣቦን ካብ ወልድን ይሰርጽ እዩ ዝብል ትምህርቲ እዩ። ካብ ኣቦን ካብ ወልድን ይሰርጽ እዩ ዝብል ትምህርቲ እዩ። መንፈስ ቅዱስ ካብ ኣብን ወልድን ይሰርጽ እዩ። ቅድስቲ ቤተ ክርስቲያንና ፍጹም ኣምላኽ ኢላ ኣብቲ ጉባኤ ከም ዘቆመታ ዓንተወይ ርኢና ነርና ማለት እዩ። ናይ መቅዶንዮስ ክሕደት ኣሪማ መንፈስ ቅዱስ ፍጹም ኣምላኽ ኢላ። ሕጂ ካብ መን ይሰርጽ እዩ? ካብ መን ይሰርጽ? መጽሓፍና፣ መጽሓፍትና መንፈስ ቅዱስ ካብ መን ከም ዝሰርጽ ይነግር? ካብ ኣብ። ምኽንያቱ ኣብ ጸሎት ሃይማኖት ኣቦታትና እውን ካብ መን ይወጽኦም ኢሎም። ቃል ብቓላ ምእንቲ ክንሪኣ፣ ሓንቲ ፊደል እውን ከየጉደልና ምእንቲ ክንሪኣ፣ እንታይ እዩ ድብል? ወነኣምን፣ ኣስተብህሉ፣ ወነኣምን በመንፈስ ቅዱስ ማሕየዊ ዘሰረጸ እምኣብ። ካብ መን? ዝሰረጸ ካብ ኣብ። ንሰግድ ሎቱ ወንሰብሖ ምስለ ኣብ ወወልድ። ካብ ኣብ ዝሰረጸ እዩ ድብል። ዋላ ጸሎት ሃይማኖት ኣቦታትና ኣብቲ ዝሓለፈ ግዜ ኣብተን ሰለስተ ጉባኤታት እሞ ከኣኒ እዘን ጉባኤታት እዚኣተን ኩላትና ኩለን እምነታት ኣብ ሓደ ተጠርኒፈናሉ ኣብ ዝነበረ ግዜ መንፈስ ቅዱስ ካብ ኣብ ከም ዝሰርጽ ምሂሮም ሓሊፎም እዮም። ሕጂ ድሒሩ ዝመጸ ጉባኤታት ብፍላይ ከኣኒ ጉባኤ ቶሎዶን ኣብ 447ን ኣብ 589ን ኣብ ስፔን ዝተገብረ ጉባኤ፣ ካልኣይን ሳልሳይን ጉባኤ፣ ጉባኤ ቶሎዶን ዝብል፣ ኣብዚ እንታይ ጸዲቑ? እዚ ፊሊክ ዝብል ዶግማ መንፈስ ቅዱስ ካብ ኣብን ካብ ወልድን ይሰርጽ እዩ ዝብል ዶግማ ኣብ ትምህርተን ኣእትዮንኦ እየን ማለት እዩ። እታ ናይ ኒቅያ፣ ናይ ኒቅያ እምነት ኣብ ትምህርታ ኣብ ዶግማ ነዚ ነገር እዚ ኣእትያ እያ ማለት እዩ። ድሕሪ እዚ መዓስ ኢና ንብል ዘለና? ኣብ 589 ኣብዚ ነዚ መዝገበ ኣትያቶ እያ። እዚ ኣዝዩ ኣካታዒ ነይሩ። ዋላ እዚ ክልተ ባህሪ ዝብል ኣዝዩ ኣካታዒ ነይሩ። ኣብ ሻብዓይ ክፍለ ዘበን ነዚ ዝመስል ዓበይቲ ጉባኤታት እውን ተገይሩ ነይሩ። ዋላ ፖለቲከኛታት ተሓወስዎ ዓበይቲ ጉባኤ። ኣብቲ ጉባኤታት እቲ ናብቲ ሚያፈሳይ ትብል እምነት ክምለሱ እውን ድፍኢት ተገይሩ፣ ግን ኣይሰለጠን ማለት እዩ። እምበር ናብቲ ናይ በዓል ግብፂ ናህና እምነት ናብኡ ክመፁ እሱ እዩ ደሰማምዕ፣ እሱ እዩ ደሰማምዕ፣ ሓደ ባህሪ እዩ ዘሰማምዕ ተባሂሉ መለስ ተገይሩ ነይሩ፣ ኣይመፀን። ሕጂ እዚ ፊሊክ ዝብል ዶግማ ኣብ ትምህርተን ኣእትዮንኦ ኣለዋ። እተን ኮቶሊክ ትምህርቲ ቤተክርስትያን መንፈስ ቅዱስ ካብ ኣብን ወልድን ይሰርጽ እዩ ድብል ኣብ ትምህርተን ኣእትዮንኦ ኣለዋ። ነዚ ግን ኣብ ገለ ታሪክ እንታይ ይብሉ እዮም? ናይ ግብፂ፣ ቅሬታ፣ ናይ ሮማ ሊዮን ሻሙናይ መስለኒ። ሕጂ ቅድም ኣቢለ ኣንቢበያ፣ ቁሩብ ተሓውሰኒ ኣሎ፣ ብዙሕ ኣንብብ ስለ ዝጸናሕኩ። ናይ ሊዮን ትምህርቲ እንታይ ገይሩ እዩ? ነጺግዎ እዩ ይብሉ። ነዚ ናይ ፊሊክ ድብል ትምህርቲ መንፈስ ቅዱስ ካብ ወልዲ እውን ይሰርጽ እዩ ድብል ትምህርቲ ኣብ 809 ዓመተ ምህረት ናይ ሮማ ቤተክርስትያን ነቲ ትምህርቲ እቲ ናብቲ ናይ ኒሳን ክሪድ ወይ ከዓ ናይ ቆስጠንጢንያን ጉባኤ ንኸይኣቱ፣ እምነት ንኸይኣቱ ከልኪልዎ እዩ ዝብል። ይኹን እምበር እዚ ኮይኑ ከብቅዕ ኣብ 1024 ዓመተ ምህረት፣ ኣብ 1024 ዓመተ ምህረት ከዓ እታ ናይ ሮማ ቤተክርስትያን ወይ ከዓ ሊዮን ጳጳሳት ናይ ሮማ ነዚ ትምህርቲ እዚ ከም እንደገና ተቐቢሎም ኣብ ዶግማ ናቶም ኣእትዮም እዮም። ከም ውፅኢት ናይዚ ከዓ ኣብ 1054 ዓመተ ምህረት እዘን ኢስት ኦርቶዶክስ፣ ኢስተርን ኦርቶዶክስ ንብለን፣ እዘን ምብራቃውያን ኦርቶዶክስ ንብለን፣ በዓል ግሪክ፣ በዓል ሩስያ ዘለዎ ማለት እዩ። ብሰንኪ እዚ ከዓ ካብታ ሓቢረንኣ ዝኸዳ ዝነበራ ናይ ኮቶሊክ ቤተክርስትያን ከዓ እንታይ ኮይነን እየን? ተፈልየን ማለት እዩ። ምክንያቱ ንሳተን ኖ፣ መንፈስ ቅዱስ ካብ ወልዲ ኣይሰርጽን እዩ፣ ከምቲ ናይቶም ኦሪየንታል ኦርቶዶክስ እምነት ካብ ኣቦ ጥራይ ይሰርጽ። እዚ ብመሰረት ናይ መን እዩ? ኣኮርዲንግ ቱ ነተን ዓለማውያን ጉባኤታት ዝበሃላ፣ እተን ዝሓለፋ ሰለስተ ኩላና ዝተቐበልናየን ጉባኤ፣ ብናተን መሰረት መንፈስ ቅዱስ ካብ መን ይሰርጽ እዮም ኢሎም ሓሊፎም? መንፈስ ቅዱስ ካብ እግዚኣብሔር ኣቦ ደኣ እምበር ካብ እግዚኣብሔር ወልድ ኣይሰርጽን እዩ ኢለን እሰን ከዓ ተፈልየን። ነዚ ግን ሒዛቶ ኮቶሊክ ግን ክሳብ እዚ ሰዓት እዚ ሒዛቶ ቀጺላ ኣላ ነዚ ትምህርቲ ማለት እዩ። ስለዚ እቲ ዝፈላልየና ትምህርቲ፣ ምስ ኮቶሊክ ዝፈላልየና ትምህርቲ እንታይ ሽሙ ጥራይ ዘይኮነ፣ ምስ ኮቶሊክ ዝፈላልየና ዘሎ ትምህርቲ እቲ ክልተ ባህሪ ናይ ክርስቶስ ጥራይ ዘይኮነ፣ ዋላ እውን መንፈስ ቅዱስ ካብ ወልድ ይሰርጽ እዩ ድብል ትምህርቲ እውን ንባዕሉ ምስ ኮቶሊክ ዝፈላልየና ምዃኑ ይርዳእ ማለት እዩ። ምስ ኮቶሊክ ዝፈላልየና ትምህርቲ ምዃኑ ንርዳእ። ከም ኣብነት ወንጌል ዮሃንስ ምዕራፍ 15 እንድሕር ኣንቢብና፣ ኣብ ወንጌል ዮሃንስ ምዕራፍ 15 ኣብ ፍቕዲ 26 እንተ ኣንቢብና፣ እቲ ኣነ ካብ ኣቦ ዝሰደልኩም መጸናንዒ፣ ካብ ኣቦ ዝወጽእ መንፈስ ሓቂ ምስ መጸ ግና ንሱ ክምስክር እዩ። ካብ ኣቦ ዝሰደልኩም መንፈስ፣ እቲ ኣነ ዝሰደልኩም ግን ከኣ ካብ መን ዝወጽእ ኢልዎ? ካብ ኣቦ ዝወጽእ መንፈስ ሓቂ ምስ መጸ ግና ንሱ እንታይ ክገብረልኩም እዩ? ንሱ ክምስክረልኩም እዩ። ሕጂ ነስተብህለሉ። እቲ ትምህርቲ ካብ መንፈስ፣ እቲ ኣነ ዝሰደልኩም መንፈስ ቅዱስ ክብል ከሎ ወልደ ካብ መን ዝወጽእ እዩ ዝብሎ? ካብ ኣቦ ዝወጽእ መንፈስ ቅዱስ ወጽእ ግና እሱ ይምስክረልኩም እዩ ኢሉ። ቀጺሉ ኣብ ምዕራፍ 16 ፍቕዲ 14 ንሱ ካባይ ወሲዱ ስለ ዝነግረኩም ንኣይ የኽብረኒ እዩ። ንሱ ካባይ ወሲዱ ስለ ዝነግረኩም ንኣይ። እቲ መንፈስ ሓቂ ምስ በለ፣ ፍቕዲ 10 ክጅምር ከሎ፣ እቲ መንፈስ ሓቂ ምስ መጸ ግና ናብ ኩሉ ሓቂ ዘበለ ክመርሓኩም እዩ። ንሱ ነቲ ዝሰምዖ ዘበለ ይዛረብ እምበር ካብ ርእሱ ኣይዛረብን እዩ። ነቲ ክመጽእ ዘለዎ ነገር እውን ከፍልጠኩም እዩ። ንሱ ካባይ ወሲዱ ስለ ዝነግረኩም ንኣይ የኽብረኒ እዩ። ካባይ ወሲዱ ስለ ዝነግረኩም። ካብ መን እዩ ካባይ ወሲድዎ ይብል ኣሎ ወልድ፣ ካባይ ወሲድዎም ስለ ነዚኣ ግን ባዕሉ እኳ እዩ መብርሂ ገይርላ። እዚ ድብለኩም ዘለኹ ግና እቲ ናይ ኣቦ ዘበለ ኩሉ ናተይ፣ ስለዚ ከኣ ካባይ ወሲዱ ዝብለኩም ዘለኹ። እቲ ናይ ኣቦ ዘበለ ናተይ፣ ስለዚ ከኣ ካባይ ወሲዱ ዝብለኩም ዘለኹ። እንተ ደይ ኮይኑ መንፈስ ቅዱስ ካባይ ይሰርጽ እዩ ኣይበለን። መንፈስ ቅዱስ ካብ መን ይሰርጽ? ካብ ኣቦ ይሰርጽ ኢሉ። መንፈስ ቅዱስ ካብ ኣቦ ይሰርጽ። ንኣብነት ወልድ ካብ መን እዩ ዝውለድ? ካብ መንፈስ ቅዱስ ኣይውለድን እዩ። ወልድ ካብ መን ይውለድ? ካብ ኣብ ይውለድ። ወልድ ካብ ኣቦ ይውለድ። ኣቦ ወላዲ እዩ። ወልድ ከዓ ውሉድ እዩ። መንፈስ ቅዱስ ሰራጺ እዩ። መንፈስ ቅዱስ ከዓ ካብ መን ይሰርጽ? ካብ መን ይሰርጽ? ካብ ኣብ ይሰርጽ፣ ካብ ኣቦ ይሰርጽ። ሕጂ ቀሊል ኮይኑ ክርድኣና ወይ ተኣሽሙ ኮይኑ ክርድኣና ይኽእል ኸውን። ኩሉ ሓደ እንዲ ኢሉ ክርድኣና ይኽእል ኸውን እዚ ማለት እዩ። ምኽንያቱ ክብድ ዝብል ስለ ዝኾነ፣ ዋላ ነቲ ንምርድኡ፣ ንኣብነት ክልተ ባህሪ ክትብሎ ንኽትርድኦ ቀሊል እዩ። ሓደ ባህሪ ንኽትብል ግን ንኽትርድኦ ክብድ ይብል እዩ። እቶም ንኽትርድኦም ቀለልቲ ከዓ እሶም እዮም ናብ ጥፋት ዝወስዱ ዘለዉ። እቲ ናይ ጥፋት መንገዲ ንኽትርድኦ ቀሊል እዩ። ንኣብነት እንዳ ንበል ምስልምና ሓደ ኣምላኽ ኣይወልድ ኣይውለድ ኢልካ ከተእምኖ ንሓደ እስላማይ ቀሊል እዩ። ኣስላማይ ክትገብሮ ቀሊል እዩ። ኣቦ ይውለድኒ ኢልካ ብዙሕ ደመራምር ነገር የብልካን ማለት እዩ። ካብ ምስልምና ናብ ክርስትና ከተምፅኦ ከለኻ፣ ወልድ ወዲ ኣምላኽ እዩ፣ ውሉድ እዩ፣ ወዲ ኣምላኽ እዩ። ቀደም እውን ምስ ኣምላኽ ዝነበረ እዩ። ንሱ ቃል እዩ። መጀመርያ ቃል ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል እውን እንታይ ነበረ? ኣምላኽ ነበረ ኢልካ ክትምህሮ ከለኻ እዚ ከመይ ኢሉ ይኸውን እብለካ። ምኽንያቱ እዚ ኩሉ ነገረ ስላሴ፣ ኩሉ ነገረ መለኮት፣ ናይ ክሪስቶሎጂ፣ እዚ ነገረ ክርስቶስ ክትምህሮ፣ ነገረ ስጋዌ ክትምህሮ፣ ነገረ ስላሴ እዚ ብምሉኡ ክትምህሮ ከቢድ ነገር እዩ። እንተ ደኣ ንምስልምና ክትወስድ ኮንካ ግን እዚ ኩሉ ትምህርታት እዚ ኣየድልየካን እዩ። ኣምላኽ ኣይውለድ ኣይውለድ፣ ኣምላኽ ሓደ በይኑ እዩ በቃ። ንሱ ከዓ እግዚኣብሔር ኣምላኽ ቀና ኣምላኸ፣ ኣነ ሓደ ኣምላኸ ድብል ጥቕሲ ኣርኣይ ኣቢልካ ናብ ምስልምና ክትወስድ ቀሊል ነገር እዩ። ናብ ክርስትና ከተምፅኦ ግን ከቢድ ነገር እዩ። At the same time ከምቲ ካብ ክርስትና ከተምፅኦ ከቢድ ዝኾነ፣ ነዚ ክልተ ባህርን ሓደ ባህርን ክልተ ባህሪ ኢልካ ክትርድኦ ነቲ ሰብ ቀሊል ክኸውን ይኽእል እዩ። ምኽንያቱ በዚ ስጋዊ ባህሪ እዩ በሊዑ፣ እቲ መለኮታዊ ባህሪ ግን ኣይበልዖን። እዚ ከምዚ ገይሩ፣ እዚ ኢልካ ከተረድኦ ቅልል ይብል ይኸውን እዩ። ነገር ግን እቲ ኣማኒ ዓሚቑ ክፈልጥ ስለ ዘለዎ፣ እቲ ዝኸበደ ኢኻ ትመጽእ። ኣብቲ ሓደ ባህሪ ክትብሎ ከለኻ ግን ነቲ ሓደ ባህሪ ከመይ ጌርካ ተተኣስሮ። ስለዚ እምበኣር እቲ ሓደ ባህሪ ኣብ ኣዝዩ ውሑዳት ጥቕስታት ክትረኽቦ፣ ንዕኡ ብሪፍ ገይሮም ዝገልጹልካ፣ ክሊር ገይሮም ዝገልጹልካ ነገራት ክትረክብ ቁሩብ ክብድ ይብል እዩ። ሳድስ ዋይ ሕጂ ንሕና ግን እታ ጽቡቕ ክትገልጻ እዛ መረዳእታ ሕጂ በዛ ጎይታናን መድሓኒት ክርስቶስ ግዙፍ ስጋ ሒዙ ክንሱስ፣ ብዕጹው ማዕጾ ከዓኒ ናብ መን ኣትዩ ኢልና? ናብቲ ናብ ሃዋርያት ከዓ ብዕጹው ማዕጾ ኣትዩ። እምበኣር ለከ እቲ ስጋዊ ባህሪ ነቲ መለኮታዊ ባህሪ ባህሪኡ ስለ ዝገበረ፣ በዚ ርቀት እዚ ተጠቂሙ እዩ ከም ንፋስ፣ ስጋ ልክዕ ከም ንፋስ እንታይ ኮይኑ? ብዕጹው ማዕጾ ሓሊፉ ኣትዩ። ስለዚ ኣብዚታት መጺኻ ክትንትን ክትክእል ኣለካ ማለት እዩ። እምበር ጌና ኣዝዮም ሊቃውንቲ ኣቦታት ብዙሕ ሊቅነት ስለ ዝነበሮም እዮም ነዚታት ተመራሚሮም። ኣዝዮም ዝተራቐቑን ግልጸት መንፈስ ቅዱስ እግዚኣብሔር ኣምላኽ እውን ስለ ዝገልጸሎምን እዮም ኣቦታትና ነዚ ከቢድ ዝኾነ ትምህርቲ እዚ ወይ ከዓ ነዚ ከቢድ ዝኾነ ምስጢራት እዚ ሒዞሞ ክበቕዑ ክኢሎም ማለት እዩ። መቸም እዚ ሕጂ ሚያፎሳይት ዲያፎሳይት ኢልና ንዛረበሉ ዘለና ጆን ደተንስኦ ትምህርቲ፣ ሓደ መዓልቲ ምስ ገለ ሰባት ዓዲምና እውን ኣስፊሕና ብዙሕ ግዜ ክንዛረበሉ ክንፍትን ኢና። ቀሊል እውን ስለ ደይኮነት እታ ቤተ ክርስቲያንና እውን ብዓቢኡ ምስ ናይ ኮተሊክ ጆይን ክትገብር ትሕሰብ ውሽጢ ውሽጢ እውን እዚ ዓይነት ስራሕ እውን እስራሕ ስለ ደሎ እቲ ሰብ ክፈልጦ ኣለዎ። ሕጂ ነዚ ፈሊጥና ወግዓዊ ጉባኤ ጌርካ ዓለም ኣብ ሓደ ክትመፅእ እግዚኣብሔር ይሃበና፣ ፅባሕ ግበረልና። እዚ ንደልዮ ነገር እዩ። ኣብ እምነትና ኢና ደለና እንዳበልካ ንሰብ ውሽጢ ውሽጢ ጌርካ ክትወስዶ ምፍታን ግን ካባና ርሕቆ። ምክንያቱ እምነትና ብግልፅን ብቁኑዕነትን ክንዛረበሉ ዳ እዩ ዘለና እምበር ኣብዚና ደለና እንዳበልካ ክልቴኻ ኣንፃር እናተዛረብካ እቲ ሓደ መትከልና ኣለና እንዳበልካ እቲ ሓደ መትከልና ኣለና እንዳበለ ኦኬ ንሕና ኣብ መትከልና ንብል ኣለና እንተኮይና እታ መትከልና ንፈልጣ ኢና። እታ ዝነበርና ኦርቶዶክስ እያ፣ ብዚኣ ከዓ ንፈልጣ ነገር የብልናን። እቶም ካብ ኦርቶዶክስ ወፂኦም ዝፀንሑ ኣብ ዕላማና ኣለና ብለው እቲ ዕላማኦም ከዓ እንታይ እዩ? በቃ ነቲ ዕላማና ኣይገደፍናዮ። ናባና እናመፁ ከለውስ ግን ከ ነቲ ዕላማና ኣይገደፍናዮን ክብሉ ከለዉ ኣስተውህሉሎም። ሕጂ እንታይ ነይሩ ባ እቲ ዕላማ ንበል። ምክንያቱ ሲ ናብታ ኦርቶዶክሳዊት ቤተክርስትያን ይመፁ ኣለዉ። ንዑ ኢና ንብሎም ዘለና። እወ ደስ እዩ ነይሩ ዕላማና፣ ሓደ እዩ ነይሩ ዕላማና ተንበሃል ፅቡቅ ነይሩ። ኖ፣ ኖ፣ ዕላማና ኣይገደፍናን እዩ ዝበሃል ዘሎ። ዕላማና ኣይገደፍናን እዩ ዝበሃል ዘሎ። ስለዚ ዕላምኦም ዘይገደፉ እንተኮይኖም ዕላምኦም እንታይ እዩ? እምበኣር ክሊር ገይርዎ ሕጂ ዲያቆን ጆን። እቲ ዕላማና ነቲ ሰብ ቀስ ንቀስ እቲ ሓቂ ንምፍላጥ እዩ። ነዚ ናይ ካቶሊካዊት ቤተክርስትያን ትምህርቲ ሓቂ ንምፍላጥ እዩ። ኣቦታትና እዮም ተጋግዮም እዩ ዝብለና ዘሎ። ናይ ቋንቋ ፀገም ነይሩ፣ እንታይ ሽሙ ፀገም ነይሩ፣ ኣቦታትና እዮም ተጋግዮም። ስለዚ እቲ ሓቂ ሰብ ከነፍልጦ እዩ ነይሩ እቲ ዕላማና። እዚ እዩ እቲ ዕላማና፣ እቲ ዕላማና እዚ እዩ። እንተኾነ ግን እቲ ሰብ እንታይ ገይሩና? በቃ ተፃቢኦሙና ቤተ ክህነት እዩ ዝብለና ዘሎ ማለት እዩ። ቤተ ክህነት ተፃቢኦም ኣውራ ነዚ ቤት ህዝቢ እኮ ዋላ ሓንቲ፣ እቲ ቤተ ክህነት ግን ይፃባኣና ኣሎ እዩ ክብለና ፀኒሑ ማለት እዩ። ወ ህዝቢ ዋላ ሓንቲ፣ ምክንያቱ ካብ ደረጅኡ ንላዕሊ እዩ። ህዝቢ እኮ ተመሪሑ እዩ ዝኸይድ እምበር መሪሑ ኣይኮነን ዝኸይድ። ስለዚ በዚ ምክንያት እዚ እቲ ሃይማኖት ከምዚ ይኸውን እሞ እግዚኣብሔር ኣምላኽ ብሰላም የራኽበና። ኣብቲ ዝመጽእ ኣስፍሕ ኣቢልና ነዚ ክንዛረበሉ ክንፍትን ኢና። ንሎሚ ግን ኣብዚ ይኣኽለና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኮት ወይሰባስ ምስለ እግዚኣብሔር አምላክነ ዘልፉ በኩሉ ጊዜ ወበኩሉ ሰዓት አሜን።